أما جمرتا إسراء كفل زمن روسيا كم حيال حجر زبقات لزبني سوفيت هبرة تبحلا جزءاتا بالتعميم سهات راح يكونس تودا داريت أمريكا مخنن بر كونو جنا أمود داتا إسراء كفل زمن كم حافة حافي داتا رفم نعلم زبركتتو سوشياليست كومينست حساسبا ودقة تا أباي سوفيت هبرة تبتاتنت كونون تان إشتي روسيا كم بحدش تقلقلت يقدس آزيا استداخمت المخان بقات انت كونا قنا ولا كو دحر انت بلد تسانحاس كابتستان عاطلق انا بالا سيترفن ابزيز ابيني تاريك جديز وسد بوتين ابشحن شعاتميتن 50 كلتن توليدو اديونا فابريكا سرحتنيا كتكون كلا ابوخا ابال حيل بحريوم نايقول انات كيزيون زتفلي زبلو قون تمحرتو قنا تمحارا شارشا كفل كله بمارشارات ويدما كارات مسحبيوم سامبون جودون اندا تمحارا لينجيزي استسرها فيلمات اندار آية كامسليا سلا يمسل نيري بحاليوم كنون سلايني مخانون تسمقو عبدالة طرح كيتحاد سرا نهتزيك كالكفت تندفافقهم كنا ودي 10 عامات من أسي كله نامو اسكونا يسللا بيت صحفت كيجي بكيدو سلالك خوني للي كبل حتى قريبيوم نايت من أسي دفرت نسب كيجي بي كايا قررهم يترفن تسمع لها كيجي بي زدالي سيب حادين يقود سرنبر عصرحين يلون زمت سعيك قبليوم بيتا زمت أخايا تملس كبلو قدن كونم حساب لبو زي سمرلو من أسي بوتين نابلنجراند يونيفرسيتي تملسو هجي مصنع جمرم أمنا يونيفرسيتي صنعتو بفلاي أب عالما يركبات كمزة تقرين قرلوم أبتنا يونيفرسيتي صنعتو كابتة تكست في السامة حدا ناي كومونيست بارتي أبال مخانيوم زي تأباي سوفيت فراريسا كومونيست بارتي كساز أقد زخدا طرح كونم كالابتي يونيفرسيتي نحق ما محروز نبرا أب حيوتو أبي قدات تصويتي بوتين أتي كابن أسناتو زمن يون يسللا سراح كابتي لمود واتسعي نكرخو ولا كوا استفلالي صارتات انت كايدا كسمرلو سلاك على نحقت مهرتو مكتال زي تعرف كونم كوينون ولا كوا زداليو انت زي رخبه ابتن حقي اودي حمقن بانصارون ابرتيو مسعار كابتوم الو زبحلو تمحارو كسرع بقيم كحاسبو غنا تزمنيو زنبره سراح ابتزلو بوتا مصوم داليز مسعي قصرنيو نز داليو كيدو زقصر زبحلو كيجيبي نايقول انت حلم فتحلوم أهلين زركبنا حبو أشمو 400 حدا زبحالنا كيجيبي مسلطني نتني عالمنا حدا جنيا نسل لمويات تسنبرم نتي حدا أمز وسد سلطنا بوتين بفولي فقر تكتاتيلو بقاوي عوات كم زازم زربليوم بلينجراند جمر نسل سراح نيوصع حلتت مكتالن نمصعي حاجرات سللو نيوشت حاجر كحارت مكتال زنبرم بفلاي أبلينجراند زنبروني مرعايم قونسلات ناي بوتين نسري انتي كم حسو مزحدان نخونا بقاين سوفيتاوين كنسون مرعايم حاجرات ملأت نزك قابلو ليتن كاتر مهدان اتبفقر سرحو سراح زنبري بحلليوم كنقنا نايسلي اسراح بقلا ينقرنيو يقداس مقلتي عوت زرعلو ابي سلطان مسترعبلو نهت عودي زيصنو سبات كونون بوتين ناب KGBS دايركتوريت استبحاله مسغارو مرآنا تيبلو ابسللا حغايز كون مرتو انت زي حلوكا دايركتوريت غنا كاب حغيز وصا كاب حريتا بمباليز فلت نايز كفلي ابالات فصيمكا انتانيتهم كون اسماتهم زي فلتو وينو غنا نحاسوت اسماتهم يا بمتقام حبريتا كاب تستحابه منጭ كاي تفلتكا ممنزايو عند سرهم إذا ناس اللي أسرح زي حدقنيتو أزي اللؤل سلسخنا أبزخنا ساعات كيزي وحسنت زبا حالي بالكان كابتي زقات ما كان قر بالسلام كتوتس انت هون كابلحقا أزي زلعالن زرق حكاين يقولنا هم رباط طرحيم بوتين أبزخ فلي ممرات وطرح زي كنا أبتس أت سوفيت مس أمريكا زحول كنات أبتفالم الأوان أب جنبار مبرع جرمان ممداو مجلسي أوتي زلو تنتدين ولاكا أب جرمان إمباسي زوفيت نايتر قومي زلموياكوا انت تلتقفلوم ناي بوتين اتقاند سرح غنا كابت حبو سلالا على مليسو استحاب اني سلالا سرحيوم
ኣብቲ ግዜ ናይ ወጻኢ ዜጋታት ንስላ ምስልጣን ካብቲ ቀንዲ ስሩ ሓደ ኮይኑን ኣብ ምብራቕ ጀርመን ጽንሖቱ ብርክት ዝበሉ ወኪላት ንሓገሮም እንታይ ከገልግሉ ኣሰልጢኑ ናብ ምዕራባውያን ሃገራት ብፍላይ ናብ ኣሜሪካ ልኡክ ይበሓሉ በዚ ናይ ሌተና ኮሎኔል ማዕረግ ንምርካብ በቂ ዝብሉ ኣለዉ በንጻሩ ናይ ምዕራባውያን መራሕን ብዙሓት ምክትታል ጸብጻብ ካብ መጽሓፍ ዝሓለፍ ኣይሰርሕን ዝብሉ ውህዳት እንተኾኑ ከይተሰኣኑ ኣብዚ ናይ ጀርመን ጽንሖቱ ኣብ ሕይወቱ ካብ ዘይርሳዕ መንደቕ በርሊን ክፈርስ ከሎ ኣብ ምርካብዩ ጠቅሚ ሃገሩን ምክባር ተወሳክቲ ወተሓደራት ክለኣኸሉ ናብ ሞስኮ መልእኽቲ እኳ እንተሰደደ ሰሚዖም ከም ዘይሰምዑ ነዴኻ ማይ ወረደላ ዝተባሃለ እዚ ፍጻመውን ሃገር ንሱን ከም ዝተካሃዱ ዝቆፀረሉ ንሕይወቱ ዝሕዝን ፍጻነ ናይ መጀመርታ ዘይርሳዕ ስንብራት ዝገደፈሉ ቁስሊ ከም ዝኾነ ይንገረሉ ፑቲን ብምብራቕ ጀርመን ናይ ሃገሩ ናቱን ክሕደት ስንብራት ከም ዝሓዘ ናብ ሃገሩ ተጸውዐ ናይ ስራሕ ቦታውን ኣብታ ዝተወለደላ ከተማ ሌኒንግራድ ኣብ ዝርከብ ናይ ስለላ ትካል KGB ክፋል ኮነ ኮይኑ ግና ናይቲ ግዜ ስርዓት ኮነ ዝናፈስ ዝነበረ ናይ ለውጢ ኩነታት መመሊሱ ነቲ ዝተሰበረ ገና ዘይተጸገነ ልቡ ዝሕመም እምበር ዝጽግን ኣይነበረን እታ ኣባይ ሶቪየት ሓያልነታ እንዳተሸራረፈ ናብ ንኣሽቱ ሃገራት ትመቃቐል ስለ ዝነበረት ብፍላይ ከዓ ንሶቪየት ኣፈራሪሶም ዝበሃሉ ሚካኤል ጎርባቾቭ ካብ ስልጣን ምዕላይ ብKGB ዝድገፍ ዕልዋ መንግስቲ ምፍሻሉ ናይ ፑቲን ናይ ህይወት መንገዲ ዝቀየር ከም ዝኾነ ይንገርዩ ካብ ቁልዕነቱ ጀሚሩ ክጽምበሮ ተመንዩ ን16 ዓመታት ዝኣክል ዘገልገለሉ ስልያ ዋላ እኳ ነገርጋልፎ እንተኸበዶ ግና ወሰነ ኮይኑን ካብ ናይ ኮሙኒስት ኣባልነት ስልያ ሰርሑ ብፍትወቱ ተሰናበተ ንፖለቲካ ሓድሽ እንጀርኡ ገበሩ እዚ ድማ ምስቲ ኣብ ዩኒቨርሲቲ ናይ ሕጊ መምህሩ ናይ ዝነበረ ፕሮፌሰር ፓርቲ ብምጽምባር ናይቲ ፕሮፌሰር ፓርቲ ድማ ኣብ ሞስኮ ናይ ክረምፕል ናይ ለውጢ ፓርቲ ክፋል እዩ የግዳስ እቲ ፓርቲ ነታ ኣባይ ሶቪየት ትትክዕ ሩስያ ናይ ምምራሕ ኣቕሚ ከም ዘይብሉ ፑቲን ገና ካብ ፈለማ ተረዲእዎ እዩ ግና ሃገር ክጣፍእ ከላ ስቕኢልካ ካብ ምዕዛብ ንርሑቕ ጠሚቱ ነቲ ፓርቲ ከም ዝተጸምበሩ ይንገረሉ ኣቀዲሙ ከም ተምሃራይ ዝፈልጦ ፕሮፌሰር ድማ ሰባ ናብ ቅድስቲ ፔተርስበርግ ናይ ዝተለወጠት ከተማ ኣመሓዳሪ ንኽበቅዕ ናይ ፑቲን ናይ ስለላ ብቕዓት ናይ ርክባ ሰንሰለት ከም ዝጠቕማ ይስሓቱን ኣብቲ ናይ ምርጫ እዋኑን መራሒ ገበሮም ፑቲን ብቕዓቱ ኣዋሓይዱ ኣመስኪሩ ከምቲ ዝሓሰብ ፕሮፌሰር ኣመሓዳሪ ናይታ ከተማ ከም ዝኸውን ገበሮም ኣምሳያ ስርሖ ምክትል ኣመሓዳሪ መንበር ተዋህቦም ብፍላይ ናይ ደገ ርክባት ሓላፍነቱ ነበረ እዚ ድማ ኣብ ግዚኡ ዝነበረ ፋሽን ናይ መንግስቲ ሃብቲ ናብ ውልቃይ ምዝዋር ዝብል ኣካይዳ መምራሑን ዘጠቃልል ነይሩ ኮይኑ ግና ኣብ ኣባይ ሶቪየት ዘበን ዝበልኦ ዘይሰኣነ ህዝቢ ብጥሜ ክኩስተር ዝወሓጠሉ ኣይነበረን ክንዲ ዝኾነ ብፍላይ ናይ ነዳዲ ዘውፅኣ ትካላት ኣብ ኢድ መንግስቲ ክጸንሓ ተቃለሰ ነዳዲ ንምግቢ ዝብል ኣሰራርሓ ዘርጊሑ ነዳዲ እንዳሸጠ መግቢ ኣብ ምእታው ተጊሑ ይሰርሕ ንህዝቢ ቅድስቲ ፔተርስበርግ ካብ ጥሜት ኣናገፉም ካብ ጥሜት ዘድሓንካና ወድና ፑቲን ዕድመኻ ኣሽሓት ዓመት ይኹን ዘበን ስልጣንካ ይባረር ዝብል ንኣዳውን ካብ ህዝቢ ረኸበ ፖለቲከኛታት ግና ምድንጋር ተፈጢሩ እንዳበሉ ካብ መክሳስ ኣደይ ውዓሉን እቲ ህዝቢ ግና ሃብቲ መንግስቲ ናብ ውልቀ ስለ ዘሸጠሎም እዩ ዘጸልሞ እንዳበሉ ኣብ ጎኑ ደበሉ ዋላውን እቶም ፖለቲከኛታት ዝፈተኑ እንተፈተኑ ካብ በትሪ ስልጣኑ ከውርድዎን ኣይከኣሉን ፑቲን ነቲ ህዝቢ ካብ ጥሜት ከድህን ናይ ነዳዲ መውፅኢ ትካላት ኣብ ኢድ መንግስቲ ከጽንሕ እንዳጸዓረ ነዳዲውን እንዳሸጠ መግቢ ምቕራብ ስለዝተወጠረ ናይቲ ፕሮፌሰር ናይ ዳግማይ ምርጫ ምውዳር ብዙሕ ግዳይ ገበረሉን ኮይኑን ቀዳማይ ጎንስ ኣነ ናይ ፕሮፌሰር ምረፁን ጻዕሪ ብስዕረት ተዛዘመ እቲ ፕሮፌሰር ናብ ዩኒቨርሲቲ ክምለስ ከሎ ፑቲን ግና ናብ ሞስኮ ተጸውዐ
ፑቲን ናብ ሞስኮ ዝተጸውዐ ኣብ ቅድስት ፔተርስበርግ ብኣወቱ ከም ዝኮነ ይነገረሉ ኮይኑ ኣብቲ ናይ ፕረዚደንት ናይ ምሕደራ ስልጣን ተዋሂቦም ናይ ቀደም ሶቪየት ናይ ኮሙኒስት ፓርቲ ንብረት ካብ ደገ ካብ ውሽጢ ሃገር ናብ ተሓዳስ ሩስያ ምስጋር ነይሩ ስራሕ ናይ ሓላፍነቱ ሞስኮ ኣብ ጊዜኡ ንብረት መንግስቲ በሽምናብ ግል ምዝዋር በብልሹና ዝተመራሳት ምኳና ዝተረዳእ ፑቲን ውሽጢ ብናይ ሃገር ሃብቲ ስርቂ ኢዶም ዘይተጨማለቐ ፈተውቲ ኣብ ምፍራይ ኣተኮረ በስለላ ዝበቃ ብቃዕቱ ጾታ ፖለቲካ ሰልጥንሉ ተመሊሱ ንምጭባጥ ዝምንዮ ዝነበረ መንበር ኮፍ ክብል በቃ ናይ ቀደም KGB ዝተክኦ ነቲ ሓድሽ ናይ ስለላ ትካል FSB ሓላፍነት ሞስኮ ኣብ ዝኣተወሉ 2 ዓመት ኣብ ኢዱ እተዎም ከንጽበየ ዝነበርና ዘበን መጽኡ ክብሉን ብግልጽ ተዛረበ ኮይኑ ግና ድሕሪ መጋረጃ ኮይኑ ነገራት ከዝውሮም ዝመረጸ ክጻተሉ ዝተጣመለ እድሉን ተፈጠረሉ እዙን ቤት መንግስቲ ተሓድሶ ምጥፋእ ተፈጢሩ ብዝብል ስዊዘርላንድ ምርመራ ከካይድ ምሕታታዩ ናይቲ ቤት መንግስቲ ምሕዳሱ ናቮቲካ ምስተብሓለ ናይ ስዊስ ትካል ነይሩ ዝካየድ ዝነበረ ስዊዘርላንድ ካብ ሕጊ ወጻኢ ናይ ገንዘብ ዝውውር ኣብ ባንክታት ረኸበ ክትብል ተዛረበት ጠቅላላ እቲ ቀጠፍጠፍ 350 ሚልዮን ይግመት እዩ ናይቲ ምጥፋእ ኣንፈት ግና ናብቲ ፕረዚደንት ዘቕነዐ ምዃኑ ኣጸጋሚ ዝገበሮ ካብቲ ዝምርመር ናይ ሕሳብ ባንክ ናይ ጓሎም ሓደ ስለ ዝነበረ እዩ ነቲ ምርመራ ዝመርሖ ናይቲ ግዜ ኣክባሪ ሕጊ ናብቲ ናይ ስለላ ትካል ብምኻድ ሓገዝ ምህታቱ ኣይተረፈን ፑቲን ኣብ ጎንኻ ይበሎም ካብ ፑቲን ጽቡቕ መልሲ ዝረኸበ ኣክባሪ ሕጊ ኣብቲ ናይቲ ስለላ ትካል ነታ ምሸት ተዛኒ ኣሕለፉ ናይ ፑቲን ስልጣን ግዜ ተጠቂምካ ምጽዋቱን ንመጀመርታ ግዜ ኣብዚ እዋን ተገሊጹ ይበሓል እዩ ናይቲ ኣግባሪ ሕጊ ጸዋታ ነቲ ፕረዚደንት ጥራሕ ዘይኮነ ካብ ስልጣን ዘባረሮ ንሩስያ ከተረፈ ኣብ ሓደጋ ከም ዘውድቓ ፑቲን ተገንዚቡ ይበሓል እዩ እቲ ፕረዚደንት ቀጠፍተፍ ምባሉ እንተዘይተሓደጓ ንሃገር ክበሃል ናይቲ ኣክባሪ ሕጊ ጉዕዞ ምዕጋት ግድ ነይሩ ከም ፑቲን ኣረኣያ ኮይኑን ኣብቲ ስለላ ትካል ኣብ ናይ ኣጋየሽ ምዕረፊ ቀንዲ ኣክባሪ ሕጊ ምስ 3 ኣዋልድ ምልእቲ ለይቲ ክላሓዝ ዝሓደረ ፊልም ብቴሌቪዥን ፈነዎ እዚ ኣብ ስለላ ዓለም ዝተለመደ ቀትለት ሰብኣውነ በዘይ ፑቲን ዋላ ሓደ ዝፍጽሙ የለን ይብሉ ተንተንቲ ብርግጹን ፑቲን እቲ ፊልም ሓቂ ክብሉ ንጋዜጠኛታት ምዝራቡ ናይ ተፈጻሚ ቀንዲ ካሻኒ ምዃኑ ኣረጋገጸ ከም ዝተወደውን እቲ ቀንዲ ኣክባሪ ሕጊ ካብ ጸወታ ወጻኢ ኮነ ፑቲን ናይ ፕረዚደንት የማናይ ምዃኑ ኣረጋገጸ እቲ ሓያል ሰላሊ ፑቲን ብሕማምን ኣብ ኣደባባይ በምስካር ዘይፍለየ ፕረዚደንት ስግኣቱ ከም ዘይኮነ ይፈልጥ ነይሩ የግዳስ በቤተሰቡ ዝፍለጡ ጊዜ ሓያል ዝገበሮም ኣከምካም እምበር ናይቲ እከካ ኣባላት ድማ ናይቲ ፕረዚደንት ጓል ድሓር ሰብኣይ ዝኾነ ካልእ ዝጠርነፍ ዝነበረ ቤተሰቡ ዝበሃሉ ኣከምካም መንግስቲ ክሳብ ምዝዋር ዝበጽሑ ነይሮም ናይቲ ፕረዚደንት መወዳእቱ ንጹሕ ይፍለጥ ስለ ዝነበረ ቤተሰቡ ንከፍኡ ዝሂቦም ፕራይም ሚኒስተር የናዲ ነበሩ ኮይኑን ዘቕረበ ኩሉ ኮሚኒስት ኣብ ዝበዝሕሉ ፓርላማ እንዳተነጽጉ ተሸገሩ እምበር ፑቲን ኣብዚ ኢድ ከም ዝነበሩ ይንገረሉ ናይ ግቡ ወዲ ግቡ ምድንጋር ጭብጥታት ኣብ ኢዱ ዘሎ ፑቲን ድሕሪ መጋረጃ ኮይኑ ኢድ ምጥዋይ ኣይተረፈን ብርግጽ ቤተሰቡ ዝበሃል ኣክብካብ ፑቲን ነቲ ፕረዚደንት እሙን ምዃኑ እኳ እንተፈለጡ ንሕጊ ምክባር ዝፅዕርን ጥቕሚ ሩስያ ዘቐድም ምዃኑ ስግኣት ኮይኑዎም እዩ ናይ ፑቲን ድሕሪ መጋረጃ ምዝዋር ሰሊጥዎ የሲማል ፕረዚደንት ሩስያ ዓለም ከይተረፈ ኣብ ዘይተጸበየቶ ፑቲን ፕራይም ሚኒስተር ምዃኑ ብወጊ ኣወጀ ፑቲን ፕራይም ሚኒስተር ንምዃን በቃ ብዙሕ ዘይፍለጥ ፑቲን ከምቶም ቀድሚኡ ዝነበሩ ፕራይም ሚኒስተራት ብዙሕ ኣብ መንበር ስልጣኑ ኣይጸንህን ዝብል ግምት ነበሮም ኣብ ፓርላማ ብዙሕ ድምፂ ረኺቡ ክስጉም ከሎ ግምቶ ምስተጋገየ ኮይኑ ተረፈ እምበር ብዙሁን ከይጸንሐ ከይተሓሰበ ፕረዚደንት የልሲን ስልጣኑ ምሕዳጉ ኢድ ፑቲን ሓያል ምዃኑ ዘመስከረ ከም ዝኾነ ተንተንቲ ይሰማምዑ እዮም ኮይኑን ፑቲን ብቀጥታ ፕረዚደንት ክኸውን በቃ እቲ ቀንዲ መግለጺ ሓያልነቱ ግና ፑቲን ብፌርምኡ ዘጽደቆ ናይ መጀመርታ ሕጊ እዩ እቲ ሕጊ ናይ ቅድም ፕረዚደንት ዝነበረ ለንሲን ቤተሰቡን ብምጥፋ ከም ዘይክሰሱ ካብ ስልጣን ከባረሩ ኩሉ ዝኣተወሉ ቃል ምክባሩ ሓይሉ ዘርኢ ይብሉ ተንተንቲ ፑቲን ኣብ ሕማቕ ግዜ ዝተረኸበ ሰብ እዩ ኣብ ታሪክ ሩስያ ምስ በዓል ኣሜሪካ ብሓይላ ትወዳደር ዝነበረ ሶቪየት ፈራሪሳ ዝተፈጠረት ሩስያ በረኸቱ ክትቀበል ስለ ዝበቃት እዩ
ዝበዝሐ ህዝቢ ሩስያ ብድኽነት ዝሰቐይሉ ዝበልዖ ክሳብ ዝስእን ዝበፅሐል እዋን እዩ ዝነበረ። ኣብ ዙፋን ስልጣን ዝተቐመጠ ፕረዚደንት የልሲን ካብ ስነግባር ወፃኢ እንዳሰኸረ ደሞ ባል ክሳብ ዝስእን ኣብ ኣደባባይ ሰንከክል ዝብል ንመንበሩ ከይኣክሎ ንሃገሩ ዘንኣሰል እዋን ነይሩ። ጥቕሚ ሩስያ ካብ ምህላው ንምዕራባውያን ሃገራት ዝንተበርከኸ ምዃኑ ጥራሕ ከይኣክሎ ኣብ መጠፋ ኣዛቕቱን ተሸሚሙ ዝነበረ። ኣብዚ እዋን እምበኣር ፑቲን መፂኡ ንሩስያ ናብቲ ዝበረኸ ደረጃ ምብፅሑ ሰብ ኣብ ዝተሰኣነሉ ግዜ ሰብ ዝተረኸበ ዘብሎ። ኣብ ፖለቲካ ዓለም ብዙሕ ይፍለጥ ኣይነበረ ኮይኑን ዝኣበየ ገጽ ፖለቲካ ንምልባስ ኣብ ሰዓቱ ንፑቲን ቀሊል ኣይነበረን። የግዳስ ኣብ መስቲ ቼችንያ ግዝኣት ሩስያ ብምውራድ ዝተፈላለየ ግብረ ሽብረ ስራሕ ምስ ኣካይዱ ህዝቢ ሩስያ ምስ ተቆጠዐ ፑቲን ኣንጻር ኣብ መስቲ ቼችንያ ልክዕ ከምቲ ህዝቢ ብምቁጣዕ ኣብ ወፍሪ ምስ ከፈተ ብህዝቡ ክፍትውን ተቀባልነት ክረክብ በቐ። ዋላ እኳ ካብ ምዕራባውያን ሃገራት ተቃውሞ እኳ እንተገጠሙ ዝበዝሐ ሓይሉ ተጠቂሙ ንኣብ መስቲ ቼችንያውያን ኣደባ ተሓዞም። ካብቲ ቅድሚኡ ዝነበረ ፕረዚደንት ብዝተፈለየ ኣብቲ ናይ ውግ ቦታ ከይዱ ምስ ወተሃደራቱ ብምዝራብ ፀገብ ካብ መፍትሕ ንላዕሊ ሜዳልያን ሸልሙ ማዕረግ ከይተረፈ ሓበ። ኣባላት ሰራዊቱን ተረሲእና ዝነበርና ዘኪርና ክብሉ ኣድነቕዎ ኣመስግንዎ። ብወተሃደራትን ፖለቲካን ተቀባልነት እኳ እንተረኸበ ዝያዳ ኣወቱ ግና ኣብ ቁጠባ ሃገሩ ኣብ ለውጢ ምምፅኡ እዩ። ንምእዋኑ ብዘጸግም ፍጥነት ናይ ሩስያ ናይ ውሽጢ ምህርቲ ብጠቕላላ ጂዲፒ 72 ሚእታዊት ምዕባዩ። ናይ ዝበዝሐ ህዝቢ ሩስያ ኣታይ ብ3 እጥፊ ክውስኽ ድኽነት ስእነ ስራሕ ብውህዳት ዓመታት ኣመና ከጎድል ምኽኣሉ ብዝበዝሐ ህዝቢ ሩስያ ዝያዳ ክፍተው ተቐባልነቱን ረኺቡ እዩ። ብዘይ ፑቲን መራሒለን ክሳብ ምባሉን ተበፅሐ። በቲ ሓደ ሸነከ ናይ ፑቲን ልዕባል ዘይፈትሙ ኣይተሰኣኑ። ብፍላይ ከዓ ካብ ድሕሪ መጋረጃ ልሲኑ ኮይኑ ስልጣን ዝዝውር እክብካብ ቤተሰብ ካብቶም ዝጥቀሱ ሰባት እዮም። ሰሪቖም ሰራሪቖም ብዝኣከቦ ገንዘብ መራኸቢ ብዙሓን ብምቁፃሮም ንፑቲን ፈተና ምዃኖም ኣይተረፉን። ሰሪቖም ዝረኸቦ ገንዘብ እንዳበተኑ ተቃውምታ ብዛሕሉ። የግዳስ ፑቲን ገንዘብ ህዝቢ ሰረቕ ኢሉ ስለ ዝኸሰሱም ፍርቃ ናብ ቤት ማእሰርቲ ፍርቃ ከዓ ከም ትስደድ ገበራ። ንብረቶም ኣይትበል ሓብቶም ዝምክሕሉ ዝነበረ መራኸቢ ብዙሓን ፑቲን ብዝገበሩ ሰፊሕ ስርሒት ካብ ኢዶም ወለቆም። ምዕራባውያን ፑቲን ውልቀ መላኺ ኢሎም ኣብኡ እኳ እንተበሉ ንሱ ግና ጸማም እዝኒ ዳሓቦም። ዝበዝሑ ህዝቢ ሩስያ ግና ካብዞም ደምና ዝመፀ ቁርዴት ገላጊልና ክብሉ ወደ ስኦም ኣመህዝሉ። ናይ ሩስያ ሓያልነት ካብ ወተሃደር ስለያ ከም ዝምንጩ ስለ ዝፍለጥ ነቲ ተዳኺሙ ዝነበረ ሰራዊት ምጥንኻል ጥራሕ ከይተሓፀረ ዝያዳ ፀበል ከም ዝብል ገበሮ። ቀዳምነት ዝሃቦም በዝሒ ወተሃደራዊ ዝኾነ ጽፎ ውሕድ ዝበለ ሰራዊት ምህናፅ እዩ። ናይ ሩስያ ርሑቕ ኪሎ ሜትራት ዝውንጨፉ ሚሳኤል ኣበርከተ። ናይ ኣየር ተሰከምቲ መራኽብ ምእንታን ክበዝሑ ኣበርቲኡ ጸዓረ። ዝቀደሙ መራሕቲ ንኣሜሪካ ምዕራባውያን ተንበርኪኾም ካብ ጥቕሚ ወፃኢ ዝገበሮ ናይ ኒኩለር ስራሕ ከም ብሓድሽ ወዳደቦ። እዚ ንወዲ ከምዚ ንስርሖ ክብሪ ሃገርና ኣምሊሶ ብዝብል ብህዝቢ ሩስያ ንናኣዳ ኮነ። ሩስያ ናብቲ ናይ ቀደማ ክብራ መምላሳ ብምርጋፁ ኣብ ዓለም በይና ሓያል ንዝኾነት ኣሜሪካ ኣብ ውሽጣዊ ጉዳይ ሩስያ መፈስታት ይኣኽለኪ ምባል ጥራሕ ዘይኮነስ ካብኡ ሓሊፎም ኣብ ናይ ዓለም ፖለቲካ ክወዳደሩ በቕዖም። ኣሜሪካ ምዕራባውያን ተከተልታ ምዕራብ ኤሮጳ ከይተረፈ መፂኦም ንዘርኣይ ምትኩታት ፑቲን ዝሓመልሲ ዝተነዓት ሩስያ ዘበን ኣብቂዑ ሓያል ሩስያ ተፈጢራ ብምባል እዩ። ሎምሎምን ከይተፈረፈ ኣሜሪካ ናይ ዓለምና ፖለቲካ በይና ከም ድሌታ ንከይተእንድረሉ ናይ ሓያል ሩስያ ፑቲን ከም ዝፈጠረ ብዙሓት ይሰማምዑም። በቲ ካልእ ሸነኽ ውልቀ መላኺ ተቃዋምቲ ፓርቲታት ነፃ ፕረስ ዝጨፍለቐ ዝብለውን ኣይተሰኣኑን። ካብቶም ከምዚ ኢሎም ዝጭድሩ ቁፅሪ ሓደ ተጠቀስቲ ግና ኣሜሪካን ኣጋራን እዮም። በዓል 6 ደረጃ ናይ ጸሊም ማርሻል ኣርት ዘለዎ ፑቲን ዋላ ሓደ ዘይፅግም ሙሉእ ውድእ ሰብ እዩ ንዝበዝሐ ህዝቢ ሩስያ። ናይ ጀርመን፣ እንግሊሽ፣ ስዊድን ቋንቋ ልክ ከም ሩስያ ቋንቋ ብዘይፀግም ዝዛረብ ዝበቃ ሰብ እንዳበሉ ሞገሱሉ ደረፉሉ። ካብ ኩሉ ግና በጥቅሚ ሩስያ ኣብ ዋጋ ዕዳጋ ዝኣቱ ንዝወደቐ ክብራ ዘለዓለ ብምዃኑ ዝያዳ ከም ዝምጎስ ዝገበሮ ብህዝቢ ሩስያ